Really looking for a dialogue. What if a letter could mean both peace and war? What if diplomacy sounded like a warning but offered a door to dialogue? Because right now Ethiopia has sent exactly that message to Eritrea, and what happens next could shape the future of Horn of Africa. الخلاف دوما بين إريتريا وإثيوبيا هو الخلاف أيضا عن الموانئ البحرية، وذلك بعد استقلال إريتريا عن إثيوبيا سنشاهد الشكل التالي بالنسبة لهذه الخريطة. هذه هي إريتريا، هنا تقع إثيوبيا، وسنلاحظ أن كل الخط الساحلي هو في حوزة تلمد منجد يرترانا يتبقى جنيوت لمفتات منجستاتهم رجيم بكثير وال جين التسكا أبدا نتكلم نجي يبهر بريجة إن أنتن እንደፈለኩ ላርጋችሁ የሚል አስተሳሰብ ስላለ እንደዛ ሳይሆን በጋራ እኩልነት ነው። ቶች እናንሳ። እንግዲህ በኢትዮጵያ ውስጥ ጦርነት እየተካሄደ ነው። አብይ አህመድ መደበቅ የማይችለው ጦርነት እየተካሄደ ነው። ሊያሳንሰው ሞከረ፣ የወፍ ጫጫታ ነው ብሎም ለመግለጽ ሞከረ። ነገር ግን አሁን እንደምንሰማው ከሆነ የአማራ ክልል የሚካሄደው ጦርነት ሙሉ ኃይሉን ሜካናይዝድ ኃይሉን በሄሊኮፕተር በድሮን በዚህ በታገዘ ሁኔታ ነው እየተዋጋ የሚገኘው። ሀገር ውስጥ ጦርነት ነው። ከኤርትራ ጋር ተፋጧል። በሱዳን ጉዳይ የአማጺውን ቡድን የጦር ሰፈር ቤንሻንጉል ጉሙዝ በመስጠት ኢትዮጵያም በተዘዋዋሪ የሱዳን ጦርነት ውስጥ መግባቷን ባለስልጣናቱ የሱዳን እየተናገሩ ነው። ስለዚህ ብዙ ቦታ ተነካክተናል። ሻለቃ ዳዊትና ሁኔታውን እንዴት ነው የሚገልጹት? ውስጥና በዙሪያችን ያለውን አጠቃላይ ፍጥጫ እንዴት ነው? አመሰግናለሁ። ድሮ የኢትዮጵያን ሁኔታ የሪጅኑን ሁኔታ ስንመረምረው የሚታየው የአፍሪካ ቀንድ ችግር ነበር የሚታየው። ድሮም የተወሳሰበ ኮምፕሌክስ ዞን ነው፣ የሴኩሪቲ ኮምፕሌክስ ዞን ነው። በዛ መልክ ነበር የሚታየው። አሁን እየሰፋ ሄዶ የአፍሪካ ቀንድ ጉዳይ የሚድል ኢስት የመካከለኛው ምስራቅ ሴኩሪቲ ሰጥቷል። መካከለኛው ምስራቅ ካለው ከሚካሄደው ትግል ጋር አብሮ ተያይዟል። ስለዚህ የበለጠ ሲሪየስ ያደርገዋል፣ የበለጠ አሳሳቢ ያደርገዋል። የበለጠ የሀያላን ሀገሮች አጀንዳ ማስፈጸሚያ ሊሆን ይችላል። አፍሪካ ቀንድ እንደምናየው የአረቦች Really looking for a dialogue. What if a letter could mean both peace and war? What if diplomacy sounded like a warning but offered a door to dialogue? Because right now Ethiopia has sent exactly that message to Eritrea, and what happens next could shape the future of Horn of Africa. Hello and welcome. I'm Mira Damta and this is Analytica Today. Rising again. Border frictions, proxy accusations, military posturing. But on February 7, 2026, Ethiopia made a move. A formal letter from Foreign Minister Gideon Timotheos to Eritrea's Foreign Minister Osman Saleh. On the surface, it calls for dialogue. But on the inside, كم تري وزلهم اليوم سبات زم غربيتنا كل جزء نجر متحترم مخانم تبغى غيرنا نفلت أبزي تي استبحال زينا أبي أرستي خوين زلوا let's look into علم تايت بلا الله بزين جمر. لأن الخلاف دوما بين إريتريا وإثيوبيا هو الخلاف أيضا عن الموانئ البحرية، وذلك بعد استقلال إريتريا عن إثيوبيا سنشاهد الشكل التالي بالنسبة لهذه الخريطة. هذه هي إريتريا، هنا تقع إثيوبيا، وسنلاحظ أن كل الخط الساحلي هو في حوزة كم تري ودلهم زي بلتقنا سدد الدابة منجنا كل عين زينا يقيم درجة نتنيو سايكل بستفل عليه من قدي أبلغ يا بيلو زخان تايزريكا هذا كابتي زلنا يوم مدرخ حقا حسوتن بزي قدس اتقالتي في زوز حبريتا نتي نيو سايكل ويون نتنا زينا علم ناي مبكال ويون ناي مثلاو أعمل لو إيرترا إسرار 4 ساعات دحيرة نتي إذا كسزي حسوتن لخبطنا يكريكمي بمبالا اتهم زي صحافو كتريهم كلها أزيوم دروتاتيوم سلازي حدا جزء immediately تنيوس كوز خلو قلتيف كرياكت مقبار عبس الوايز اللو مغنياتو اتي إثيوبيا زخصصتو ستقامت اللوك عنقوا انتاي فتيوريز بهالزلو بتخكل ورار كتقوج كوينات كتقوج كم زلخا تتقام الليو اتي كسدما إيرترا عابق سجيرا خمزلان نزي دربازي بحثر زبالة من أكيدو تزاريب اللو مسيلكم جوار نزي قدايزي بستفل عليه من قدن ديو ملستواهي بوزلو جوار نزي قدايزي بخمي مليسوا مسيلكم let me find that one
ሓደ ካብቶም ብዙሕ ሓሳባት እዮም ዝምልስሉ ዘለዉ ግን ብፅሑፍ ነታ ኣርቲክል እትያ just 1 second ክበኩም እየ Okay, back to the letter. ጀዋር እንታይ ኢሉ ነይሩ ብዙሓት ከማን ነዚ ሰብ እዚ እቲ ናይ ኖብል ፒስ ፕራይስ ዝነበሮ ኖብል ዎር ፕራይስ ብምባል ክተኪኦም ኣለው ንዑ ትምጥን ድማ ሳያ ነይራ ኣብዛ ደብዳቤ እዚኣ እንታይ ተጠቂሙሎ ኣብይ ኣሕመድ ንዝብል ናይ ጀዋር ፅሕፍቲ ክንርኢ I have reviewed the letter from Ethiopia's Minister of Foreign Affairs. እዚ ፅሒፍዎ ዘሎ ደብዳቤ ርኢዮ ኣለኹ ይብል ኣሎ ነቲ ናብ ኤርትራ ናብ ሚኒስትር ውድያት ወፃኢ ናይ ኤርትራ ዝሰደዶ and I understand it as a serious warning. እዚ ድማ እዚ ደብዳቤ እዚ ሓደ ኣገዳሲ ወይ እውን ብርቱዕ ዝኾነ መጠንቀቕታ ከምኡ ድማ ንኩናት ክትእውጅ ቅድመ ኩነት ናይ ኩናት ኣዋጅ እውን ንኤርትራ ድማ ብምንታይ ይኸሳሎ ኣብዘን ቀረባ መዓልታት ሰራዊት ናይ ኤርትራ ኣብ ውሽጢ ኢትዮጵያ ከም ዘሎን ምንቅስቃሳት ይገብር ከም ዘሎን ብንጹር ከይሓበረ ድማ ኖርዝ ኢስተርን ቦርደር ስለዚ ሰሜናዊ ምብራቅ ዶብ ናይ 1,000 ኪሎ ሜትር ዘለና አልጀዚራ እንታይ ነይሩ ሪኢኹም ዶ ኣብዚ እንታይ እታ አልጀዚራ እንድሕሪኹሞ ኣበይ ቦታ እዩ ዝዛረብ ዘሎ እቲ ዶብ ናይ ኤርትራን ኢትዮጵያን 1,000 ኪሎ ሜትር ዝኸውን ርሕቀት ዘለዎ እዩ ዶብ ስለዚ ኤግዛክትሊ ኣበይ ዘሎ እቲ ክሲ ዝበሃል ዘሎ ቬግ ወይ ከዓ ዘይንጹር ክሲ ይምስርት ከም ዘሎ ብዙሓት ተዛሪቦም እዮም ካልእ ኣብዚ ተመሊሱ እንታይ ይብል ኣበይ ናይ ኤግዛክትሊ ኖርዝ ዌስት ከምኡ ድማ ከምኡውን ወታደራዊ ምንቅስቃሳት ወይ ከዓ ሓበራዊ ወታደራዊ ምንቅስቃሳት ምስ ሰሜናዊ ምዕራብ ዶብ ናይ ኢትዮጵያ ምስ ካልኦት ዕጡቃት ሓይልታት ርክብ ይገብር ከም ዘሎ ገሊፆም ኣለዉ እዚ ዜና እዚ if substantiated እዚ ማለት ጭብጡ ዘለዎ ዝተረጋገፀ እንድሕር ኮይኑ ናይ ብሓቂ መጀመርያ ኩነነ ከስዕብ ዝኽእል ካብኡ ቀፂልካ ድማ ግብረ መልሲ ኩናት ንክጅምር ዝኣክል ቅድመ ኩነት እዚ እንተኾነ ቅድሚ ዝኾነ ይኹን ስጉምቲ ወይ እውን ኩነነ ወይ ካልእ ምግባር እቲ ናይ ኢትዮጵያ መንግስቲ ናይ ብሓቂ ሓላፍነት ተሰሚዕዎ ኤግዛክትሊ ኣበይ እዩ ዝካየድ ዘሎ ስለዚ ኣበይ ናይ ክፋል ፕሪሳይስሊ ብንጹር ኣበይ ናይ ክፋል ናይቲ ዶብ ኣበይ ናይ ወረዳ ኣበይ ናይ ዓዲ ኣበይ ናይ ቦታ እንታይ ጭብጢ ከለካ ዓዲ ክፅውዕ ትኽእል ኢኻ ኣብኡ ሰራዊት ናይ ኤርትራ ይንቀሳቀስ ከም ዘሎ እንታይ ከምኡ ድማ ጂኦግራፊክ ከምኡ ድማ ኢምፕሪሳይስ ንሱ ዝጥቀመሉ ዘሎ ሓፋሽ እክብ ዝበለ ነገር ወሲድካ ዘድሊ ነገር ፕሮፓጋንዳ ንምንፋሕ ዝጥቀመሉ ከም ዘለዎ እምበር ኤግዛክትሊ ኣበይ ናይ ክፋል እዩ ከምኡ ዓይነት ኩነታት ዝካየድ ዘሎ ነዚ ከነፅር ክኽእል ኣለዎ እቲ ኩናት ክካየድ ናይ ብሓቂ እቲ ዝበሃል ዘሎ ነገር ኣጋጢሙ እንተኮይኑ ብኡ መጠን ኢኻ ክትልክዖ ትኽእል ነቲ ዝብልዎ ዘለው ናይ ብሓቂ ኤርትራ ከምዘይ ባዕሉ ተፍሉጥ እንድዩ ዳርጋ ዝበፅሐ ኤርትራዊ ዝፈልጦ እዩ ን2 ዓመት ልዕልዩ ዝኸውን ኩናትን ወረብ ኩናትን ዝእውጁ ዝፀንሑ ንሶም እዮም ኤርትራ ክሳብ ሕጂ ብዛዕባ ኩናት ይኹን ብዛዕባ ዝኾነ ይኹን ተዛረበተ ይብላን ብርግፅ እቲ ብልፅግና ዝጥቀመሉ ዘሎ ቋንቋን ኣካይዳን ብዙሕ ፀላውን ብዙሕ ዘፍርህ ነገር ብዙሕ ኣሰካፊ ኩነታት ንማሕበረሰብ ዓለም እየ ዝብለኩም ንኤርትራ ይኮን ንኤርትራ ለሚናዮ ዘለና እዩ እዚ there's nothing new here ካብ ብልፅግና ኣብዚ ዋን እዚ ብፍላይ ነዛ ሓበሬታ እዚኣ ነዚ መንስማዕ ነዚ ምስ ሰማዕና ንብሎ ዝነበርና እንታይ ነይሩ ባልተለመደ መንገድ የኤርትራና የኢትዮጵያን ግንኙነት ለመፍታት መንግስታችን ረጅም ርቀት ሄደዋል ግን አልተሳካም አብረን እንጠቀም ነው እንጂ የባህር በር ይዤ እናንተን እንደፈለኩ ላርጋችሁ የሚል አስተሳሰብ ስላለ እንደዛ ሳይሆን በጋራ እኩልነት ነው አሚን እቲ ድፍረት ሲ ብኸመይ ክገልጸልኩም ይኽእል ነቲ ባሕርና ኮዩ ሓቢርና ንጥቀመሉ እምበር ወይ እውን ብኸመይ ንጥቀመሉ ነቲ ባሕርናትና ልውላዊ ባሕርናትና ሲ ከም ድሌትና ክንጥቀመሉ ዘይተፍቅዱልና እንድሕር ኮይንኩም ሲ ብሓደ ዘናብር ኣካይድ ኣይኮነን ኢሉ ዘፈራርሃና ዘሎ ወይ ዘፈራርሃና ዘይኮነስ ከፈራርህ ዝሓስብ ዘሎ ሕጂ እዚኣቶም ንግሆም ምሸትን ወፂኦም ብዛዕባ ባሕርና ብዛዕባ ዓሰብ ሽማረ ቆይሖም ብዛዕባ ህዝቢ ይቕመጥ ኣይቅመጥን ብዛዕባ ወደባ ከመይ ኩነታት ኣሎ ሰራዊት ናይ ኤርትራ ከመይ ኩነታት ኣሎ ቴክኖሎጂ የብሎምን እናበሉ ዳርጋ
بحيل كتقوموا حلو في حليفهم حزب إثيوبيا أب عمد 3 مليون يدوسخ حتى إرترا عمتنا نوسخ زلنا كم يلن زربا نحن أنت تفجيرنا بوغيرنا هندفعكم هنا يتبهل يلا سلازي بحبو زبل وخالد كابوز قدده بقاهد زبل وقن كارينير كندزنا تزرب خلو ترجم لهم كندزنا تزرب خلو انتاي اللي قبر ملسمتي كاب عالم nothing رجي حدا إرتراوي بزي سفح ملك دز حافو أب سوشيال ميديا ريه بلتقنا دراما يسرح كم زلو إرترا صبو غير يتفلت يلو كل بلتقنا زقبرو زلو دراما مخانو تفليت اللاب زوان زيلو اتشقر جن نازي دراما زي ولا دراما مخاننا تفلته سلمتها إرترا أبتي ولا حنت مفتحون كمس زي كل نبلا بوتاتات حبرة أفريقيا يقول يونايتد نيشنز يقول بتدقاقامي كتقربوا زي تخيل مغنياتو أبت دراماناتهم لعليوم تتسعوتنا يوسخلنا نتعملنا نمبر بخمي يقول أنا إلو حنت زربات تزاريبو جي منك سيرترا أبزو قد دايزي مسبلة رايسي تنيو سايكل كساع كندي كم سؤال كريكمي دحرتي منك سيرترا موتسو exactly نتي رويترز زينا كابو سريحو بلومبرغ كابو زينا سريحو كالوت عبيت شانلات دما نملسنا إيرترا ملسي بامو imagine إزي ملسزي أقدم بيلون تزقبر نيرو لك عتا ليتر مسوسط تقطعتي لهم كمل سواي كلوني مغنيات دراما سلازخوني هذا تتسلس ساعات أنيكا ملسن دريب كاغن نتنيو السايكل كتسألوه تخليخا إثيوبيا كسيسا إيرترا جن زتفبرخ حسوت إلى نتيجاتهم تتبايلو أتي كسي ملسناتو تقاطق عايزخون إيرترا أنت دايما اللي ساقن أنت يمزبلو أتناي بلتقنا حق النزل ويد مسلو بفلا بزبنا كويناتن غرب كويناتن سلو زلو سب دارجا تا كوينات متي سلو زبل عبيت بوتاتات عبيتي كومنتيتورس أبز قدايز إيدون كتورينا مهنياتو زبنو وان كوينات سلو زلو لعلو خل دمان ايتن غالف ستيتس ناي سعودية نا إماراتن مسححاب عبيس الوافت يرسلو زلو نزي كبابينا بساتلايت بقى بقربة زكاتلو بزحاتي مابزوان كالك زي ما نما يقدسوا لنا زكابي هجيكن زقدسوا له بزحاتي هجي إيرتران تاي لما اللي سامة مجمرين ري أبزي أكبكم تمليسا إيرترا حتر زبالة ملسيات بابزي نبزو حتى تنتاناتات عدل كتب سلازي دليو قمقامناتي The false and fabricated accusation against Eritrea issued by the Ethiopian Foreign Minister yesterday is astounding in its tone and substance underlying motivation and overarching objectives. لازم تايت بدال إيرترا مجمريا التي كسي بزي نا إثيوبيا فورين مينستر إثيوبيا بشو متقيس دتا إثيوبيا هجر كم تبلتقنا قال قديفهم proper زخون اللانجويج زي زي ما صبوا زخون دبلوماسيا وملسوني إيرترا يتفلتوا ما يقال يكون مبزعتك زي ما لك ملص كله إثيوبيا يبلغني نيرو نتي prosperity party بوت يمكن بارتي اللي دم اللي ما بتناتو زجن بمن قد ويب سايت ونسلو زخونه تملس دما نايتي the state of Eritrea Ministry of Information بو منصر سلا زخون زليو اتي حسب تعبريتا زس دمميو شفت يبلو زتحاز يبلو علامو كل علاماتات ناتون نصوريو تزي نصورنا ناتكن زس دممين بعلو زحزن it constitutes yet another deplorable act زي دما كم كتصالي زس دمم ويون زحفر بعبي درجة كخنن زقبو تكبارات ني كل تعمز أكل كقص الوزن برو أكلنا تيوز حجون ريزلنا in a pattern and spiral of hostility بتدقى قامي قبل عليه إيرترا زخط الوزن عنه زحزن زخونا حبريتا حجون نعو وسيخهم يقبرو خمزة اللوي أب إكس بوست يقبر كله فولس accusation يلو بعتر زبالة أبزي نا حسوت كسي نكحل أجندة زتأكم باليو أبز تقيس وانيرو the patently false and fabricated accusation against Eritrea issued by the Ethiopia's foreign minister yesterday is astounding in the tone and substance, underlying motivation and overarching objectives. ስለዚህ بكل ملو بملو dismiss كيرو discuss كيرو بلصقنا دما مرة تسميعتهم مغنياتو قال ولا انت حمق سيريس لكريوب زي ما قالوا منجستي ويون نزخونه يقول دراما كو قبرو وزفتنو بفلسم ادل كقتفلو ما يكالنت منجس إيرترا لذي أنا حماتو مالتي معناته أب كل نوع دبناتهم بتحدى مفر راس مسل حيلكم زلهم عقمهم زلهم كريفتين بتخالد ما تجمتي لهم ناي سلام لتكل أجم كفتحوا كم زليو بقدان مسير ترى بخفوت لبك كنزار مدلينا بلا بلا زول وكل زي بحتر زبالة أبتناتكم دراماتات كنت عوت أي متنا نانيو أي دلي نانيو زي مسل زربايو ስለዚህ again እዚውን
as underlined before, the government of Eritrea has no appetite for or desire to engage in a meaningless acrimony. ስለዚህ ትርጉም ናብ ዘይብሉ to add fuel and exacerbate the situation. ስለዚ ከም ተቀድም ሕጂ ዝነበረ ሕጂ እውን እንተኾነ መንግስቲ ኤርትራ ሸውሃት ይኹን ድሌት የብሉን ኣብ ዝኾነ ይኹን ትርጉም ዘይብሉ ሽግራትን ዓጀውጀውን ክፅመድ ከምኡ ድማ ነቲ ዘሎ ረስኒ ነቲ ዘሎ ኩነታት ነቲ ቅልውላው ንኸራስኖ ንዳዲ ክውስኸሉን ሸውሃት ከም ዘይብሉ ስለዚ ድራማ ትደልዩ ኣለኹም ኣብቲ ድራማኹም ክንዋሳእ ንደልን ኢና ንሕና ግን ናይ ኩናትን ናይ ካልእ ዕላማ የብልናን ትብልዎ ዘለኹም ሓሶት እዩ በዓልኩም ዝፈብረኽኩም እዩ ኪዱ ኣብ ካልእ ዕዳጋኹም ከይድኩም ሽጥዎ ኢልዎ ኣነ ንኣ ፖስት ገይረ ነይረ ሃውስ ንእሽተይ ነቲ መንግስቲ ኤርትራ ክብሎ ዘይደሊ ንሕና ክንብሎ ናይ ግድን እዩ ምክንያቱ ንሕና ስቂልና ክንክሓልፈ ይንኽእል ኢና መንግስቲ ኤርትራ ፕሮፐር ላንጉጅ ይጥቀም ንሕና ድማ ክንፃረፍ እውን ቁርብ መሰል ኣለና ምክንያቱ ስለዚ ሕርቀና ዘለውን ኤርትራ ካቴጎሪካሊ ሙሉእ ብምሉእ ነቲ ናይ ብልፅግና መስደመም ዝኾነ ክሲ ከምኡ ድማ ሸፈጥ ዝመልኦ ማለት ንሳቶም ንዝገብርዎ ዝነበሩ ናባና ኣልጊቦም ክኸሱና ከለው ስርዓት ናይ 4 ኪሎ ናይ ብሓቂ ዝሕፍር ምዃኑን ግን እዚ ናይ ኤርትራ መልሲ ቁሩብ ደንጉዩ ብምምፅኡ እቲ ሓሶት ናይ ብልፅግና ነቲ ኒው ሳይክል ዶሚኔት ንክገብሮ ኣፍ ደገ ከፊትኩምሉ ስለዚ ኤርትራ ብዝተኻለ መጠን ቅልጥፍ ኢላ ነዚ መልሲ እዚ እንተትገብሮ እውን ዓብ ለውጢ መምፅእ ድሮ ኣብ ምምፅኡ ምስ መፀ እውን ገለገለ ዜናታት ክሰርሕሉ ክኢሎም እዮም ብሓፈሻ ግን ፒኤምኣቢ እንሂዝለው ብልፅግናን እቶም ናቱ መራሕትን ኩላቶም ኣንፃር ኤርትራ ንነዊሕ እዋን ናይ ኩናት ቀስቃስ ክገብሩ ፀኒሖም እዮም እዚ ድማ ንኣብነት ንኤርትራ እንታይ ኢሎም ክኸስዋ ኣለዉ ኒ ዕጡቃት ሓይልታት ኣብ ኢትዮጵያ ዘለዉ ትዕጥቕ ኣላ ይብሉ ኣለዉ ኤርትራ ክትዕጥቕ ከላ ዝረኣያ የለን ወይ ቪድዮ ዝተቐድሐ የለን ብልፅግና ግን ነቲ ናይ ዓፋር ሓይሊ ካብ ኤርትራ ንኤርትራ በቲኑ ናይ በይኑ ሃገር ክገብር ዝደሊ ዘሎ ሓይሊ የሰልጥኖ ሰሚራራት ናቱ የግብረሉ ወታደራዊ ሓይሊ ናቱ ከመርቕ ከሎ ድማ የርኢ ኣሎ እዚ ክክሰስ ኣይግባእን ኤርትራ ነዚ ክጠቕሶ ይግባእን ኣነ ብናተይ ይግባእ ባህላየ ወላ እውን ዓቕሚ የብሎም ለየም ኣለኹ ኣነ ዓቕሚ ዘይብሎም እዮም ግን ስለምንታይ ንማሕበረሰብ ዓለም ክንነግር ዘይንመርፅ ነቲ ዘለና ኣብ ልዕልና ዝጋጠም ዘሎ ወላ እውን ንእሽተይ ዓቕሚ ይኹን ወላ እውን ወላ ሓንቲ ትርጉም ዘይብሎም ትኾኑ ሽም ከይንህቦም ክብሪ ንኸይንህቦም ዝብሉ ሰባት ኣለዉ ግን ንማሕበረሰብ ዓለምካ ክትነግር ክትክእል ኣለካ ምክንያቱ 10 ግዜ ተኸሲስና እገዳን ፀቕጥን ዝወርደና ዘሎ ስለ ዝገበርናዮ ኣይኮነን እንታይ ዳ እቲ ኸሳሲና መልሓሱ ነዊሕ ስለ ዝኾነ እቲ ንሱ ዝኸሶ ዘሎ ድማ ዝምጥኖ ወይ ንሱ ዝወዳደር መልሲ ስለ ዘይወሃቦ ዘሎ እንተተዋህቦ እውን ዝኣምንዮም ኣይብልን እየ ግን ንሕና ግቡእና ክንገብር እንተንኽእል እውን ንኤርትራ እውን እንተወሓደ ንሕና ናትና ንገብር ኣለና መበላ ነርና ከም ዜጋታት ኤርትራ ሓያል ዝኾነ መልሲ ክትብ ብቐፃሊ ነዚኣቶም ክትረባረቦም ኢና ንደሊ ከምቲ ኤርትራውያን ዜጋታት ኣብ ትዊተር ኣብዚ ኤክስ ብፍላይ ኣነ ማራዮም ክረባረቡ ዝውዕሉ ዘሎ መዓልታዊ እዮም ክረባረቡ ዝውዕሉ ዘሎ ነፍሲ ወከፍ ሰዓት ስለዚ ኤርትራ እውን ከምኡ እንተትረባረብ ነይራ ክብሪ መሃለዎ ነይሩ እንታይ ማለት እየ ኣነ ኤርትራ ከምኡ እንተትገብር ነይራ ኩሉ እዚ ነገራት ምተቐየረ ይብል ኣለኹ who cares ኤርትራን ግቡኣ ትገብር ኣላ ነቲ ማሕበረሰብ ዓለም በቲ ንሱ ዝፈልጦ ድራማታት ትፃወት ኣላ ጥራይና ክንብል ንኽእል ኣነ ከምኡ እየ ዝብል እቲ ዝገብርዎ ፅቡቅ ግን ገለ ነገር ክቕየር ድማ ድሌትና ክንሓትት ከም ዜጋታት እቶም ኩሉ ፐርፌክት ኣሎ ትብሉ ድሓን ነዛ ናተይ ክትቃወምዋ ትኽእሉ እዮም they also claimed sovereign Eritrean coast ናይ ኤርትራ ልኡላዊ ባሕሪ መሬትን ንዓመት ሙሉእ ክሓቱን ንደሊና ብዓቕሚ ድማ ብሓይሊ ድማ ክንወስዶ ንደሊና ነዛ ነጥቢ እዚኣ ኣቶ የማነ ገብረ መስቀል ቀፃሊ ዝጠቕሳ እዚኣ ድማ ደስ ትብለኒ ንባሕርና ኤርትራ እንተተኻኢሉ ብዲፕሎማሲ እንተዘየለ ድማ ብሓይሊ ንደልዮ ኢና ይብሉ ነይሮም ኣብዚ ሕጂ ደይበላ ምራብ ኩላ ይብላ እዩ እዚ but they have no shame ግን ሕፍረት ዝበሃል የብሎምን ኣብ ቅድሚ ማሕበረሰብ ዓለም ባዕላቶም ክቕስቅሱ ንኩናት ፀኒሖም ተገምጢሎም ንኤርትራ ክኸስዋ ፀገምን ሕፍረትን የብሎምን እቲ ሕፍረት ዘይምህላው ድማ ኤርትራ ኣንፃር ኤርትራ ዝበልና እንተበልና ዝኣምነልና ማሕበረሰብ ዓለም ኣሎ ኤርትራ ድማ ከም ተኣክል ከምቲ ዝግባእ ቻለንጅ ኣይትገብረናን እያ ንሓሶትና ኣይተግደውን እያ ወይ እውን ዲባንክ ኣይትገብሮን እያ ዘላ ዝብል እምነት ዘለዎም ይመስሉ ብዝኾነ እስከ ገለገለ ኢትዮጵያውያን ነዚ ኩነታት እዚ ብኸመይ ይመልስሉ ኣለዉ ክንርኢ ቅድሚቲ ናይ ዞባና ኩነታት ምድህሳስና ብሓፈሻ ካብዚ ንኒአው ቀፂልና ነዚያ ናተይ ስግር ከይበልና ኣብዚ ድሮ ኢሚድየትሊ መንግስቲ ኤርትራ መልሲ ምስ ሃበ ብቕልጡፍ ሮይተርስ ነቲ ናይ ብልፅግና ቀልጢፉ ዜና ዝገበሮን ብዙሕ ግዜ ሸር ዝገበረኒ ነይሩ ነታ ደብዳቤ ናቶም ኤርትራ መልሲ ምስ ሃበት ድማ ሮይተርስ መልሲ ሂቡ ከም ትሪእዎ ዘለኹም ብቃላት ናይ ኤርትራ ተጠቂሙ እውን
Eritrea on Monday rejected accusations nati ክስና ኢትዮጵያ ፍጹም ከም ዝነጸገቶ ስለዚ that he was responsible for military aggression in Ethiopia ተገምጢሉ and was backing ነቲ ኢትዮጵያ ዝገበርቶ ክሱ ሙሉ false and fabricated መባል ከም ዝመለሱሉ ገሊጻላ ከምኡውን ብሉምበርግ ከም ኣብዚ ዱለይ ለሜረ ግን ዝኽፈል ስለ ዝኾነ ክሪ ወይ ካሉ መስለኒ ግን ነቲ ሄድላይንስ እቲ ወይ ለሜረ ብሉምበርግ እውን ኣውፂዎ ነይሩ ካልኦት ሶርስስ እውን ከውፅዎም ምዃኖም ፍሉጥ እዩ ስለዚ ኤርትራ ቀልጢፋ ምምላሳ ኣብዚ ወላ እውን ቁርብ ደም ገንተላ መመላሳ ግን ናይ ብሓቂ ጽቡቕ እዩ ኮይኑ ተሰሚዕኒ ናይ ካብኡ ቀፂሎም ናይ ኢትዮጵያ ሚዲያ በኸመይ ይርዮ ኣሎ ነዚ ጉዳይ ክስተቶች እናንሳ እንግዲህ በኢትዮጵያ ውስጥ ጦርነት እየተካሄደ ነው አብይ አህመድ መደበቅ የማይችለው ጦርነት እየተካሄደ ነው ሊያሳንሰው ሞከረ የወፍ ጫጫታ ነው ብሎም ለመግለጽ ሞከረ ነገር ግን አሁን እንደምንሰማው ከሆነ የአማራ ክልል የሚካሄደው ጦርነት ሙሉ ኃይሉን ሜካናይዝድ ኃይሉን በሄሊኮፕተር በድሮን በዚህ በታገዘ ሁኔታ ነው እየተዋጋ የሚገኘው ሀገር ውስጥ ጦርነት ነው ከኤርትራ ጋር ተፋጧል በሱዳን ጉዳይ የአማጺውን ቡድን የጦር ሰፈር ቤንሻንጉል ጉሙዝ በመስጠት ኢትዮጵያም በተዘዋዋሪ የሱዳን ጦርነት ውስጥ መግባቷን ባለስልጣናቱ የሱዳን እየተናገሩ ነው ስለዚህ ብዙ ቦታ ተነካክተናል ካለቃ ዳዊትና ሁኔታውን እንዴት ነው የሚገልጹት ውስጥና በዙሪያችን ያለው አጠቃላይ ፍጥጫ እንዴት ነው እዚ ሕቶ ከም ትሰምዕዎ ዘለኹም ኢትዮጵያ ኣብዚ ዋን እዚ ናይ ኩናት ስፍራያ ኮይና ዘላ ወይ እውን ምንጭ ናይ ኩናትን ዘይርግኣትን ናይ ቀርኒ ኣፍሪካ ቀዳማይ ብልጽግናን ኣብይ ኣሕመድን እዮም ብልጽግና ክትብሎ ከማን ከቢድ እዩ ኣብይ ኣሕመድ እዩ this is purely him ምክንያቱ ብልጽግና ኣብይ ኣሕመድ ሓሊፍኩም መን ብልጽግና nobody knows ብልጽግና ማለት ኣቢይ እዩ foreign minister ጢሞቴዎስ ብላብላ no ኣቢይ እዩ everything is ኣቢይ that's why ድማ ከምኡ ዝብልዎ ዘሎ ንሱ ብንሱ ድማ ክንደምንታይ ሓደገኛን ድኹም ሰብን ምዃኑ እቶም ዝፈልጥዎ ክነግሩ ከለዉ ከረየኩም ከስማዓኩም እየ ሕጂ እንታይ እዮም ዝብል ዘሎ ኣብ ኢትዮጵያ ኣብዚያ እዋን እዚኣ ኣብ ልዕሊ ኣብ ህዝቢ ኣምሓራ ወይ እውን ኣብ ክልል ኣምሓራ ኖርማል ኩናት ኣይኮነን ዝካየድ ዘሎ ኢንተርነትን ቴሌፎንን ብምሉእ ጠጠው ኣቢልዎ ኣሎ ብሄሊኮፕተራት ብድሮናት ብኩሉ መንገዲ ዝዋጋእ ዘሎ ግጅፍ ኩናት እዩ ዝካየድ ዘሎ ወላ እውን እቲ ሓበሬታ ዝወፁ ዘሎ ከምቲ ዝድለ ኣይኮነ ምክንያቱ ቴሌፎንን ኔትወርክን ብምሉእ ዓፅዩ ዝዋጋእ ዘሎ ወሎ ይኹን ኣብ ሽዋ ምብራቅ ሽዋ ይኹን ኣብ ካልእ ኣብ ተፈላለየ ዝገብሮ ዘሎ ኩናት መጠነ ሰፊሕ ኩናት እዩ ዝካየድ ዘሎ ፋኖ ድማ ብጅግንነት ይቃለሱን ብብዝሒ ይማርኹ ከም ዘለውን ግን ኣገይ ሙሉእ ብሙሉእ ቬሪፋይድ ስለ ዘይኮነ እቲ ዝረአ ዘሎ ሓበሬታ ገለገለ ኣካውንትስ ከም ዘውፅዎ ዘሎ ሙሉእ ብሙሉእ ሓቅነት ኣለዎ ወይ እውን ገለ ክትብሎ ኣይትኽእልን ኢኻ እንተኾነ ብዙሓት ናይ ፋኖ ናይ ብልጽግና ሰራዊት ይማርኹ ከም ዘለዉ ዝገልጽ ሓበሬታ ግን ኣሎ እዚ እንታይ ዘርእየካ ኣብ ክልል ኣምሓራ ዝካየድ ዘሎ ኩናት መጠነ ሰፊሕ ኩናት ከም ዝኾነን እሱ ጥራይ ግን ኣይኮነን ካልእ እንታይ ወሲኹ ፀኒዑ ነታ መልስናቱ ከየስማዕኩኹም ከለኹ ኣገዳሲ ነገር ከርየኩም ስለ ዝኾንኩ ድሓን መጀመርያ ኣብቲ መልስናቱ መንመለስ ቢካዝ ንኩሉ ክንትንክፎ ክንብል ከዓ ነታ ርእሲ ከይንኸስራ ሻለቃ ዳዊት ካልእ እንታይ ኢሉ ኣብዚ እዋን እዚ ብልጽግና ናብ ህወሓት ናብ ትግራይ ገፁ ኩናት ክገብር ኣሎ ናብ ኤርትራ ገፁ ኩናት ንክገብር ኣዋጁ ኣውፅኡ ኣሎ ተገምጢሉ ድማ ኣብ ንኢማራት ብኢትዮጵያ ገይሩ ኣብ ኩናት ናይ ሱዳን ኢዳ ከም ትእቱ ኢትዮጵያ ብተዘዋወሪ ኢዳ ኣብ ኩናት ናይ ሱዳን ከም ዘተወት ብዝሰፍሐ መልክዕ ይዝረባ ኣሎ ስለዚ እዚ ኣብይ ኣሕመድ ነዚ ሃገር እዚኣ ኣበይ ዝወስዳ ዘሎ ኢሎም ነዚ ሻለቃ ዳዊት ዝበሃል ይሓትዎ ኣለዉ አመሰግናለሁ ድሮ የኢትዮጵያን ሁኔታ የሪጅኑን ሁኔታ ስንመረምረው የሚታየው የአፍሪካ ቀንድ ችግር ነበር የሚታየው ድሮም የተወሳሰበ ኮምፕሌክስ ዞን የሴኩሪቲ ኮምፕሌክስ ዞን ነው በዛ መልክ ነበር የሚታየው አሁን እየሰፋ ሄዶ የአፍሪካ ቀንድ ጉዳይ የሚድል ኢስት የመካከለኛው ምስራቅ ሴኩሪቲ ሰጥቷል መካከለኛው ምስራቅ ካለው ከሚካሄደው ትግል ጋር አብሮ ተያይዟል ስለዚህ የበለጠ ሲሪየስ ያደርገዋል የበለጠ አሳሳቢ ያደርገዋል የበለጠ የሀያላን ሀገሮች አጀንዳ ማስፈጸሚያ ሊሆን ይችላል አፍሪካ ቀንድ እንደምናየው የአረቦች አጀንዳ ማስፈጸሚያ ሊሆን ይችላል እንታይ ዝብል ዘሎ ኣብይ ኣሕመድ ወይ እውን ቀደም ኣብ ዝሓለፈ ኣብይ ኣሕመድ ክገብሮ ዝኽእል ነቲ ቀርኒ ኣፍሪካ ናብ ዝገደደ ዓዘቕቲ ክወስዶ ኢና ንብል ነርና ኢሉ ቀርኒ ኣፍሪካ እቲ ኩናት ናሰፍሐ ክኸይድ ኢልና ንፈሪ ነርና ሕጂ ግን ከምኡ ይኮነን ካብኡ ንላዕሊ ሕጂ ናይ ቀርኒ ኣፍሪካ ጥራይ ዘይኮነሲ ናይ ዓረብ ሓይልታት ጋልፍ ስቴትስ ይኹን ካልእ ካብ ርሑቕ ዘለዉ ማዕከላት ሓይልታት ኣብቲ ኩናት ኢዶም ክእትዉ ከም ዝኽእሉ እዩ ዝንገር ዘሎ